ሰአሉልን ሰማዕታት መስተጋድላን ሰአሉልን ሰማዕታት መስተጋድላን ከዋክብት ለቤተ ክርስቲያን ከዋክብት ለቤተ ክርስቲያን ከዋክብት 15 የካቲት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነቢይ ዘካርያስ 15 የካቲት በዛ መዓልቲ እዚኣ 12 ደቂቀ ነቢያት ሓደ ዝኾነ ነቢይን ጻድቕን ዘካርያስ ዓረፈ። እሱ ድማ ካብ ነገደ ሌዊ ማቦ ድማ በራክብ እዩ። ገለዓድ ድማ ወለደ። ኣብ ዘመነ ምርኮ ባቢሎን ድማ ተማረኸ። ኣብኡ ድማ ናብ ልዕሊኡ ዝወረደት መለኮታዊት ትንቢት ተናገረ። እግዚአብሔር እውን በአንደበቱ ብዙሓትን ጠቐምትን ቃላት ተናገረ። ዮሴዴቅ ድማ ድሕሪ መልሲ ኣብ ኢየሩሳሌም እግዚአብሔር ካህን ኮይኑ ዘገልግል ወዲ ክትወልድ ኢኻ በሎ። ድሕሪ መልሲ ድማ ከምኡ ተገብረ። ሰላትያል እውን ተነፍየልን ባረኾ። ወዲ ውላድ ክትወልድ ኢኻ ስሙ ድማ ዘሩባቤል ክትብሎ ኢኻ። እሱ ድማ ኣብ ኢየሩሳሌም መቅደስ ክሰርሕ እዩ ድማ በሎ። ከምኡውን ንንጉሥ ፋርስ ተነበየሉን ናይ ዓወት ምልክት ገለጸሉ። ጌታና ኣብ ዒሉ ናብታ ዓባይ ኣድግን ተቐሚጡ ኣብ ኢየሩሳሌም ቤተ መቕደስ ስለ ምምጻኡ እውን ትንቢት ተዛረበ። ይሁዳ ንመድሓኒና ክርስቶስ ሓሊፉ ንምሃብ ስለ ዝተቐበሎ 30 ቅርሽን እታ መድሓኒና ዝተሰቐለላ ዓርቢ ለይቲ ስለ ምብታን ሃዋርያትን ኣብ ግዜ ቀትሪ መድሓኒና እንትስቀል እንተሎ ፀሓይ ምጽልማታን ትንቢት ተዛረበ። ለሓዘነ ደቂ እስራኤል እውን ከምዚ በለ። ሽዑ ግዜ ዝወግእዎ ኩሉ ክርእይዎ እዮም፣ ናብ ብኽያት እውን ክምለሱ እዮም። ከም ዝፈትውዎ እውን ክበኽይሉ እዮም። ሰብ ንበኽሪ ይወዱ ከም ዝሓዝን ድማ ክሓዝኑ እዮም። ወርሓ ትንቢቱ ምስ ተፈጸመ ድማ ብሰላም ማዕረፍ ኣብ መቓብር ነቢያት እውን ተቐብረ። እግዚአብሔር ምስጋና ይኹን። ንኣና እውን ብጸሎቱ ይምሓረና። በረከቱ እውን ምሳና ይሃን ንዘለዓለመ ዓለም አሜን። አርኬ ሰላም ለዘካርያስ ዘኮነ ልተቃል በወርሃ ከሲል ለቤተ ክርስቲያን ቅድስት ዘሐዋርያት መድብል አምሳለ ተቋም ዘመሃቱሪሃ ጽዱል ማእከለ ክሌ አሹቅ ርኢክዋ ይብል ቅዱሳን 40 ሰማይ። ካብውን በዛ መዓልቲ እዚኣ ናይ ቅዱሳን ሰማዕታት 40 ሰማይ ኣብ ስብስጥያ ሃገር ናይ ዝተሃነፀት ቤተ ክርስቲያኖም ቅዳሴ ቤታ ተኸናወነ። እዛ ቤተ ክርስቲያን እዚኣ ድማ ቀዲማ ዝተሰርሐት ቤተ ክርስቲያኖም እያ። ዓብዪ ኣቦ ቅዱስ ባስልዮስ ድማ እዛ መዓልቲ እዚኣ ኣኽበራ። ስለኦም እውን ድርሳናት ደረሰ። እዛ መዓልቲ እውን በዓሎም ኣኽበረሎ። እግዚአብሔር ምስጋና ይኹን። ለኣና እውን ብጸሎት እዞም ቅዱሳን ይምሓረና ዘለዓለመ ዓለም አሜን። አርኬ ሰላም ለቅዳሴ ቤትኩሙ ዮም በሊቀ ጳጳሳት ባስልዮስ ዘቂሳርያ አድያም ዘሐራ ሰማይ 40 ክቡራነ ስም እምግረናትየ ተሳየጡኒ በደም አመ ውሉዳ ኢታድን አባ በፍኑትዮስ። ኣብውን በዛ መዓልቲ እዚኣ ተጋድሎ ዝተጸመደ አባ በፍኑትዮስ ዓረፈ። እዚ ቅዱስ አቦ ድማ ካብ ብነውሱ ጀሚሩ ብምንኳስ ብጾም ጸሎትን ብስግደትን እናጸግሐ ድማ ዓብዪ ተጋድሎ ተጋደለ። ዝጸበቐ ናይ ምንኩስናኡ ስራሕ ምስ ዝፈጸመ ድማ መነኮሳት ካብ ዝነብሩሉ ገዳም ርሒቑ ናብ ዝርከብ በረኻ ንክኸይድን ዝኸበሩ ገዳማውያን ክበጽሖምን ዘንብብዋ ረብሓን ጥቕምን ምእንቲ ክትከውን ድማ
ገድሎምን ክጽሕፍን እግዚአብሔር አዘዞ። እቲ ግዜ ድማ ንትእዛዝ እግዚአብሔር ደነነ። ናብ ውሽጢ በረኻ እውን ኣተወ። ኣብ መንደር ከም ዝዘውር ሰብ ድማ ኣብ ማእኸል ዱር ተዛወረ። ብዙሓት ገዳማውያን እውን ረኸቦም። ዜናኦም ተረዲኡ ድማ ገድሎም ፀሓፈ። ካብ ውሽጦም ድማ ገድሎም ካብ ዝፀሓፈሎም ብጣዕሚ ዝኸበሩ ቅዱሳን ገዳማውያን ጢሞቴዎስ፣ ቅዱስ አቡናፍረኒ ይጥቀሱ። ናብ ውሽጢ ገዳም ብምእታው ንሰለስተ መዓልቲ ዘይምግቢ ብምጽንሑ ድማ እዚ ኣቦ በፍንትዮስ መከራ በጽሖ። ከምኡ ድማ ክመውት ቀረበ። መልአኽ እግዚአብሔር ተገሊጹ ድማ ኩሉ ሰበነቱን ኣፉን ዳሰሰ። 17 መዓልቲ ድማ ብዘይምግቢ ጸንሐ። ካብኡውን 67 ዓመት ካብኡውን ንላዕሊ ፈጺሞም እዚ ዝኣክል ዘመን ሰብ እንተይረኣዩ እንትነብሩ ኣብ ዘደንቕ ኣነባብራ ገዳማውያን ተናገር። ናብ ውሽጢ ገዳም ኣብ ዝኣተወሉ ግዜ ካብ ርኩሳት መናፍስትን ግሩማን ኣራዊትን ብዛዕባ ዝበጽሖም መከራን ንዓቶም ድማ ከም ዘሸነፍዎምን ድሕሪኡ ድማ ብትዕግስቶም ከም ዝግዝኡሎምን ኣራዊት እውን ከም ዝለኣኽዎምን ተናገረ። ብዛዕባ ምቕባል ቁርባን እውን ተናገረ። መላእኽቲ የምጽእሎምን ናይ መድሓኒና ክርስቶስ ሥጋውን ደሙን ይቐብልዎምን ካብ ፍርያት ገነት እውን ይህብዎምን። እዚ ቅዱስ ኣቦ ድማ እዞም ዘደንቑ ስራሕቲ ኣቦታት ንኽርእይን ምስክር ንክኾንን ዝግብኦ ኾነ። ድሕሪ እዚ ድማ ብሰላም ማዕረፍ። እግዚአብሔር ምስጋና ይኹን። ኣና እውን ንጸሎቱ ይምሓረን፣ በረከቱ እውን ምሳና ይሃብ ዘለዓለመ ዓለም አሜን። አርኬ ሰላም ለበፍኑትዮስ ከመ ነገረ ወይቤ ኩነኔ ሃካያን ነጺሮ ወፍዳ ኃጥኣን ሶሬ እንዘ ከመ ኦፍ ይዓይ አው ግረሲን ወአድባረ ከቤት አገሰ መከራ አቅል ወዘገዳማት መንዳቤ ማርቆስ ለቱ እስከነ ኮነ ሃቢ። እግዚአብሔር ምስጋና ይኹን። አና እውን ብጸሎት እዞም ቅዱሳን ይምሓረና ዘለዓለመ ዓለም አሜን። ሰአሉ ለነ ሰማዕታት መስተጋድላን ሰአሉ ለነ ሰማዕታት መስተጋድላን ከዋክብት ለቤተ ክርስቲያን ከዋክብት